ኣርእስተ ዜና። መንእሰይ ኢትዮጵያ ቀንዲ ሞተር ለውጥን ጽኑዕ ሓደራ ሉዓላውነትናን እዩ ክብሉ ቀዳማይ ሚኒስትር ዶክተር ኣብይ ኣሕመድ ገሊጾም። ዓውዲ ቱሪዝም ኢትዮጵያ ክብሪ ሃገርን ሉዓላውነትን ንዓለም ዘንጸባረቐ ቀንዲ መሳርሒ ዲፕሎማሲ ኮይኑ እናገልገለ ከም ዝርከብ ተገሊጹ። ካብ ወጻኢ ኣሜሪካን ኢራንን ቅድም ኢሉ ተበጺሑ ዝነበረ ናይ 60 መዓልትታት ተኹሲ ደው ናይ ምባል ስምምዕነት ንምንዋሕ ከም ዝተስማዕምዓ ፓኪስታን ኣፍሊጣ። ሰላም ጥዕና ሃበለይ፣ ከመይ ተምስዩ ዝኸበርኩም ተመልከትና? ሰዓት 1 ኮይኑ ማእዲ ዜና ጀሚሩ ኣሎ። ማእዲ ዜና እናመራሕኩ ናዝሬት በሪሁ ሓቢረኩም ክጸንሕ እየ። ፈለማ ሓጸርቲ ዜናታት። መንእሰይ ኢትዮጵያ ቀንዲ ሞተር ለውጥን ጽኑዕ ሓደራ ሉዓላውነትናን እዩ ክብሉ ቀዳማይ ሚኒስትር ዶክተር ኣብይ ኣሕመድ ገሊጾም። እቶም ቀዳማይ ሚኒስትር ኣብ ማሕበራዊ ሚድያ ኣብ ዘስፈርዎ መልእኽቲ፣ ኢትዮጵያ ካብ መንእሰያታ ፈሊኻ ምርኣይ ከም ዘይከኣል ኣገንዚቦም። ኩነታት ዕድመ ህዝብና ከም ዝሕብሮ መናእሰይ እቲ ዝለዓለ ቁጽሪ ሒዞም ምህላዎም ብልጽግና ንምርግጋጽን ንምጽናዕን ዓብዪ ዕድል እዩ ኢሎም። መንእሰይ ኢትዮጵያ ጽቡቕ ዕላማ ሒዙ ዝንቀሳቐስ ቀንዲ ሞተር ለውጥን ጽኑዕ ሓደራ ሉዓላውነትናን እዩ ዝበሉ እቶም ቀዳማይ ሚኒስትር፣ መንእሰይ ኢትዮጵያ ታሪኽ ሃገሩ ብሓዱሽ ብርዕን ብራናን እናጸሓፈ ይርከብ ኣሎ ኢሎም። ሃገርና ንድሕሪት ጎቲቶም ዝሓዝዋ ዘይጠቕሙ ልምድታት፣ ኣድላዪ ዘይኮኑ ክትዓት፣ ጭቕጭቕን ግጭትን ብምርሓቕ፣ ሎሚ ዘሎ መንእሰይ ኣብ ልምዓት ተተኪሩ እዩ፣ ድኽነት ተጸይፉ እዩ ኢሎም። መንግስቲ ምድማር ንመናእሰይ ሓፈሻዊ ተጠቃምነትን ናይ መሪሕነት ተረኦምን ንምጥንኻር ብትኹረትን ብቆራጽነትን ይሰርሕ ከም ዘሎ ኣመላኺቶም። ቀዳማይ ሚኒስትር ኣብይ ሃገራዊ ራእይና ንምዕዋት ኩሉ ዜጋ ብንቕሓት ክጽዕርን ብፍቕሪ ክነብርን ጻውዒት ኣቕሪቦም። ሃገራዊ ዘተ ጸገማት ኢትዮጵያ ንምፍታሕ ሰፊሕ ዕድል ዝኸፍት ምዃኑ ተሳተፍቲ እቲ ዘተ ገሊጾም። እቶም ተሳተፍቲ ሃገራዊ ዘተ ኢትዮጵያ ንሃገራት ኣፍሪቃ እውን ኣብነት ክኸውን ከም ዝኽእል ወሲኾም ገሊጾም። እቶም ተዛተይቲ ከም ዝገለጽዎ፣ ኣብቲ መድረኽ ዘተ እናተላዕሉ ዝርከቡ ሓሳባት ሃገራዊ ሰላም፣ ዲሞክራስን ሕብረትን ንምጥንኻር ጥንኩር መሰረት ዘንብሩ እዮም። ካብ ተዛተይቲ ሓደ ዝኾነ መንእሰይ ዳንኤል ሲሳይ፣ እቲ ሓሳብ ክሳብ ሕዚ ዝተኻየደ ከይዲ ሃገራዊ ዘተ ኣብ ጽቡቕ ኩነታት ዝርከብን ዓብዪ ሃገራዊ ተስፋ ዝረኣየሉን ኢሉ። እቲ ከይዲ ዕጫ ሃገራዊ ወለዶታት ከም በዓል ዋናነት ኣብ ምሕንጻጽ ታሪኻዊ ረብሓ ከም ዘለዎ ብምግንዛብ ዝካየድ ብምዃኑ፣ ብፍላይ ንመጻኢ ወለዶ ሰገናትን መናእሰይን ብሩህ ተስፋ ዘስንቕ ምዃኑ ጸሪሑ እዩ። ኣይተ ጻድቻ ሌሌ ብወገኖም፣ እቲ መድረኽ መካተቲ መንፈስ ምክብባር ዝተመልኦ፣ ኩሉ ሰብ ሓሳቡ ብናጽነት ዘንጸባርቐሉን ጥንኩር ሓበራዊ ስምዒት ዝተራእየሉን ምዃኑ ተዛሪቦም። ነፍሲ ወከፍ ተዛታይ ጸገማት ብዘተ ክፍትሑ ከም ዝኽእሉ ብምእማን፣ ስምዒቱን ሓሳቡን ብግልጺ ዘንጸባርቐሉ መድረኽ ምዃኑ እውን ገሊጾም እዮም። እናተኻየደ ዝርከብ ከይዲ ሃገራዊ ዘተ ንኹሉ ዘሳተፈን ጸገማት ኢትዮጵያ ንምፍታሕ ሰፊሕ ዕድል ዝኸፍትን እዩ ዝበሉ ድማ ኣይተ ፋራህ ወርሰማ እዮም። ኩሎም ኢትዮጵያውያን ጸገማቶም ብምዝታይ ንምፍታሕ ብሓድነት ዝተኣከብሉ እዚ ታሪኻዊ ኣጋጣሚ ብምዃኑ፣ ካብቲ ጉባኤ ትጽቢት ዝግበር ውጽኢት እወንታዊ ክኸውን ልዑል እምነት ከም ዘለዎም ተዛሪቦም። ኢትዮጵያ ዞባዊ ምትእስሳርን ኣህጉራዊ ውህደት ቁጠባን ብምፍጣር ንሓበራዊ ብልጽግና ኣፍሪካ ጽኑዕ መሰረት ተንብር ኣላ ክብሉ ኣምባሳደር ኣልበርት ሙቻንጋ ገሊጾም። ኢትዮጵያ ዞባዊ ምትእስሳርን ኣህጉራዊ ውህደት ቁጠባን ብምፍጣር ንሓበራዊ ብልጽግና ኣፍሪካ ጽኑዕ መሰረት ተንብር ከም ዘላ ኣብ ኢትዮጵያ ኣምባሳደር ዛምቢያ ኣልበርት ሙቻንጋ ገሊጾም። ዛምቢያ ምስ ኢትዮጵያ ዘለዋ ክልቲኣዊ ምትሕብባር ንግዲ፣ ኢንቨስትመንትን ዲፕሎማሲን ብሓደሽቲ ዓውድታት ንምጥንኻር ቆራጽ ምዃና እውን ኣረጋጊጾም። ኣምባሳደር ኣልበርት ሙቻንጋ ንግልጋሎት ዜና ኢትዮጵያ ከም ዝበልዎ፣ ኣብ መንጎ ዛምቢያን ኢትዮጵያን ዘሎ ዲፕሎማሲያዊ ምሕዝነት ብዓውዲ ምትሕብባር ንግድን ኢንቨስትመንትን እናተጠናኸረ ይርከብ። ኢትዮጵያ ዞባዊ ምትእስሳርን ኣህጉራዊ ውህደት ቁጠባን ብምፍጣር ብኣብነት ዝጥቀስ ንሓበራዊ ብልጽግና ኣፍሪካ ዘደንቕን ጽኑዕ መሰረት ተንብር ምህላዋ እውን ኣልዒሎም እዮም። ኢትዮጵያ ኣብ ዓውድታት ዞባዊ ቀረብ ሓይሊ ኤሌክትሪክ፣ ምትእስሳር መሰረተ ልምዓትን ንግድን ኢንቨስትመንትን ዝፈጠረቶ ዓቕሚ ልምዓት ኣርኣያነት ዘለዎ ምዃኑ ኣብሪሆም። ኣብ መንጎ ኢትዮጵያን ዛምቢያን ዝተጣየሸ ሓበራዊ ኮሚሽን ምትሕብባር እውን ዝቕጽል ኣኼብኡ ኣብ ኢትዮጵያ ብምክያድ ሓበራዊ ተረባሕነት ኣብ ዘረጋግጹ ጉዳያት ናይ ሓባር ምርድዳእ ንምፍጣር ከም ዝሰርሕ ጠቒሶም። ማዕድ ዜናኹም ኣብ ምክትታል ትርከቡ። ብዝርዝር ናብ ዝሓረናዮም ጉዳያት ክንሓልፍ። ዓውዲ ቱሪዝም ኢትዮጵያ ክብሪ ሃገርን ሉዓላውነትን ንዓለም ዘንጸባረቕ ቀንዲ መሳርሒ ዲፕሎማሲ ኮይኑ እናገልገለ ይርከብ። ኣብ ኢትዮጵያ ዝተረኣየ ሓዱሽ ኣረኣእያ ፖሊስን ሓሳብ መንግስቲ ምድማር ሓመድ ዝሸፈኖም ሓድግታት ካብ ምንጋፍ ብዝሓለፈ ሓደሽቲ ማእኸላት ቱሪዝም ብምህናፅ እውን እቲ ዓውዲ ዓርሱ ዝኸኣለ ፍልፍል ቁጠባ ክኸውን ኣኽኢልዎ እዩ። ንጸብጻብ ነጻነት ፍቅሩ ደሃብ ያሲን። ኣብዚ ሕዚ እዋን ብዘበናዊ ናይ ዲፕሎማሲ ፖለቲካን ቁጠባን ዓለም ዓውዲ ቱሪዝም ካብ ስሩዕ መዘናግዕን ፍልፍል እቶትን ብዝሓለፈ ሉዓላውነት ሓንቲ ሃገር ዘኽብር፣ ብሄራዊ ገጽታ ዝሃንጽን ዓቕሚ ሃገር ዘጎልብት ስትራቴጂካዊ መሳርሒ ኮይኑ እዩ። ኣብ ኢትዮጵያ እውን ኣብዚ ብርኪ ንኽበጽሕ መንግስቲ ምድማር ዝገበሮ ለውጢ ኣረኣእያ ልዑል እጃም ኣበርኪቱ እዩ። ሀገራችን ወደ ብልጽግና ጎዳና ሃገርና ናብ ጎደና ምዕባለ ናይ ምስግጋር ትልምና ናብ ውፅኢት ንምቕያር ቁጠባና ብብዙሕ ዓውድታት ዝተዋደደን ንብዙሓት ዝጠቅምን ክኸውን ጠንኪርና ክንሰርሕ ኣለና። ኣብ ስብራት ዝነበረ ቁጠባ ኢትዮጵያ ብሓደ ዓውዲ ጥራሕ ዝምራሕ ካብ ዝብል ብዙሕ ዘፈር ዝብል ኣብ መመሓየሺ ምጣነ ሃፍቲ ኣብ ለውጢ ማዕኸን ንኽኣቱ ምግባሩ እቲ ለውጢ ነቲ ዓወት ሽትኡ ንኽወቅዕ ሓጊዙ እዩ። ከዚህ ቀደም ቱሪዝምን በሚመለከት የነበረው እሳቤ ቅድሚ ሕዚ ቱሪዝም ብዝምልከት ዝነበረ ኣተሓሳስባ ከም ቀንዲ ዓውዲ እዩ፣ ይጠቅም እዩ፣ ገጽታ ሃገር ይሃንጽ እዩ ዝብል ዘይኮነስ ከም ሓጋዚ ዘፈር እዩ ይውሰድ ነይሩ። እኹል ስራሕ ኣይተሰርሐሉን ነይሩ። ካብቶም ሓሙሽተ ቀንዲ ቀንዲ ሴክተራት ልምዓት እቲ ሓደ ተገይሩ ምውሳዱ ዝተዋህቦ ጠመተ ዘመላኽት እዩ። በዚ እውን ሓመድ ለቢሶም ዝጸንሑ ጸጋታት ቱሪዝም ብምጽጋንን ብምሕዳስን እቲ ዓውዲ ሓዱሽ ህይወት ንኽዘርእ ተገይሩ እዩ። ሓደሽቲ ዝተሃነጹ ካብ ጎርጎራ ክሳብ ከሻ፣ ካብ ሶማሌ ክሳብ ኣርባ ምንጭ፣ ብኣርባዕቲኡ ማእዘናት ኢትዮጵያ ጋህዲ ዝኾኑ ፕሮጀክትታት ማኣዲ ድማ ኣብ ዓውዲ ቱሪዝም ትንሳኤ ንኽፍጠር በሪ ከፊቶም እዮም። ለእኛ እንደ ዕዳ ቅርሶቻችን የምናይበት መንገድ ስህተት ነው። ለምሳሌ ንሕና ሓድግታትና ከም ዕዳ እንርእየሉ መገዲ ጌጋ እዩ። ንኣብነት ቤተ መንግስታትና ከም ዕዳ ኢና ንርእዮም። ሕዚ ግና ልዑል ሃፍቲ ዝርከቦም ቦታታት እዮም። ነዞም ጉዳያት ግዜ ሂብካ፣ ካፒታል ኣፍሲስካ፣ ፍልጠት ኣኻኺብካ፣ ደሚቖም ንኽረኣዩ ኣብ ምግባር ውሱንነት ነይሩ። ብሓፈሻ እንትረአ ኣለና ካብ ማለት ዝሓለፈ ኣይነበረን። ሓድጊ ኣምሊስና፣ ጸጊናን ኣቐሚጥናን ኢና። ዝህነጹ ድማ ሃኒጽና ኢና። ሓዱሽ ገጽ ቱሪዝም ኢትዮጵያ ሉዓላውነት ሃገር ብምሕላው ዘለዎ ብጽሒት ንምፍላጥ ዝተሃነጸ እዩ። እቲ ዓውዲ ሸርፊ ወጻኢ ካብ ምርካብ ብዝሓለፈ ዕድል ስራሕ ብምፍጣር ጽግዕተኝነት ቁጠባ ሃገር ጽዕንትኡ ንኽቐልል ሓጊዙ እዩ። ኣዲስ ኣበባ ካብ ዝማዕረገትሎም ልምዓት ኮሪደርን ወሰን ሩባ መዘናግዒ ፓርክታትን ማሕበራውን ባህላውን እሴታት ብዘበናዊ መልክዕ ብምቕራብ ኢትዮጵያ ማእኸል ኮንፈረንስ ቱሪዝም ንምግባር ተኻኢሉ እዩ። 100% ያቀድነው አሳክተናል። 100%። 100% ዝተለምናዮ ኣዕዊትና ኢና። ቱሪዝም ብውሽጢ ዓዲ ኮነ ብኢንተርናሽናል ብርኪ ማዕቢሉ እዩ። እዚ ክቕጽል እዩ። ተስፋን ሰፊሕ ዕድልን ኣብ ቅድሜና ስለ ዘሎ። ካብ እቶት ብዝሓለፈ ዓለም ለኸ መራኸብቲ ማዕኸናት ዝፈጥርዎ ናይ ሓደ ወገን ዝኾነ ኣሉታዊ ምስሊ ብምስባር ቱሪዝም ልዑል እጃም ኣበርኪቱ እዩ። በዚ እውን ዑደተኛታት ወጻኢ ብኣካል ተረኺቦም ዝርእይዎ ጭቡጥ ኩነታት ግጉያት ተረኻት ናይ ምፍሻል ዓቕሚ ኣለዎ። ከፍተኛ እድገት እየመጣ ነው ማለት ነው። ፍላጎት እያደገ ልዑል ምዕባለ እናመጸ እዩ። ድሌት እናወሰኸ እዩ። ናብ ኢትዮጵያ ከይድካ ኮንፈረንስ ምግባር፣ ብጉጅለ ዑደት ምግባር እናተለምደ ዝመጸ ጉዳይ እዩ። ቁጽሪ ተሳተፍቲ ሕብረት ኣፍሪካ እውን እናወሰኸ መጺኡ ኣሎ። ቱሪዝም ታሪኽን ጥበብን ሃገር ኢሉ እውን ኣነባብራ ሜላ ንዓለም ብምፍላጥ ኣዎንታዊ ዲፕሎማሲያዊ ጽዕንቶ ካብ ምዕባይ ብተወሳኺ ኢትዮጵያ ንዑደተኛታት ድሕንነታ ዝተሓለወ ምዃና ብምርግጋጽ ንኢንቨስትመንት ዓለምን ንግድን በሪ ዝኸፍት እዩ። ኣብዚ ሕዚ እዋን ዘፈር ቱሪዝም ኣብ ዓመት ልዕሊ 2 ቢልዮን ዶላር ኣታዊ እናርከበ እንትኾን፣ ካብ ሓፈሻዊ ምህርቲ ሃገር እውን ክሳብ 5% ብጽሒት ብምሓዝ ማእገር ቁጠባ ምዃን ጀሚሩ ኣሎ። እዚ እውን ቅድሚ ለውጢ ዝነበረ ብጽሒት ብዕጽፊ ዘዕበየ ምዃኑ እቲ ቁጽሪ የመላኽት። ኣብ ዝሓለፈ ዓመታት ኣብ ዓውዲ ቱሪዝም ዝተወገኑ ስራሕቲ ኢትዮጵያ ታሪኻ ብኣንደበታ ንኽትገልጽን ኣብ ዓለም ዘለዋ ገጽታ ጽዕንቶ ምፍጣር ኣብ ጽኑዕ መሰረት ንኽተነብር ገይርዋ እዩ። ዓቕሚ ቁጠባ ምጉልባትን ብዓርሰ ዓቕሚ ደው ምባል ኣብ መድረኽ ዓለም ተቐባልነት ፖሊሲ ንምኽባርን ተላዚብካ ንምስዓር ይኽእል። ሎሚ ብምድማር ሓሳብ ዝተሃነጹ ግብኣታት ቱሪዝም መዘናግዕታት ካብ ምዃን ብዝሓለፈ ሓዱሽ ዓቕሚ ኢትዮጵያን ብሄራዊ ክብርን ንዓለም ዘርእዩ ሉዓላውነት ቁጠባ ዘረጋግጹ ዘበናዊ ምዕራፋት ልምዓት ኮይኖም እዮም። መርሃ ግብሪ ሓምለዋይ ኣሰር ንሃገር ካብ ተሓጋዛይነት ኣብ ምውፃእ ዝለዓለ ግደ እናበርከተ ይርከብ። ብፍላይ ዝዓረቑ ከባብታት ኣብ ምሕዋይን ምስፍሕፋሕ ንምግብነት ዝውዕሉ ኣትክልትን ኢትዮጵያ ናብ ዝበለፀ ዕቤት ቁጠባ ምስጋራ ከም ዘረጋገፀ ርእዩ። ንፀብጻብ ኣሸናፊ እንዳለ ኣብርሃም ፍስሃ። ሎሚ ብከምዚ ዝበለ ታሕጓስን መንፈስ ስራሕን ዓሳ ናብ ዕዳጋ እናቕረበ ንዝርከብ ተወላዲ ከባቢ ሃረማያ ዝኾነ ረመዳን ዓሊ ሓዊሱ ነበርቲ እቲ ከባቢ ቅድሚ ሒደት ዓመታት ቃላይ ሃረማያ ምድራቑ ስዒቡ ኣብ ከቢድ ሻቕሎት ወዲቖም ነይሮም እዮም። ያው ሐይቁ ሲያልቅ እኛ አልመሰለንም ነበር የሚያልቅ። እንግዲህ ያው እቲ ቃላይ ዝደርቕ ኣይመስለናን ነይሩ፣ ግን ዓይንና እናረኣየ እዩ ደሪቑ ነይሩ። ኣብ ዝደረቐሉ እዋን ድማ ልክዕ ከም ቤተሰብና ዝሞተና ተሰሚዑና ሓዚንና ነይርና። እዚ ቃላይ ብምድራቑ ኣብዚ ከተማ ዘለና ጥራሕ ዘይኮነስ ብሓፈሻ ነባራይ ሓረርጌ እዩ ከሲሩ ነይሩ። ሎሚ ግና ኣብቲ ከባቢ ብዝተሰርሐ ሓለዋ ከባብን ዕቀባ ሓመድን ንዓይኒ ዝስሕብ ቃላይ ሃረማያ ካብቲ ቅድሚኡ ብዝነበሮ ብዝበለጸ ተመላኺዑ ተመሊሱ ኣሎ። ኣቦ ሸውዓተ ቆልዑ ዝኾነ ረመዳን ሎሚ ኣብ መዓልቲ ጥራሕ ልዕሊ 30 ኪሎ ግራም ዓሳ ናብ ዕዳጋ እናቕረበ ይርከብ። መርሃ ግብሪ ሓምለዋይ ኣሰር ንቤተሰቡን ኣብ ትሕቲኡ ተቖጺሮም ንዝሰርሑ ልዕሊ 20 ሰራሕተኛታትን ጥራሕ ዘይኮነስ ንመላእ ነበርቲ እቲ ከባቢ ዓብዪ በረከት ሒዙ መጺኡ እዩ። በለቅሶ ነው፣ በተለይ እኔ በለቅሶ ነው የተቀበልኩት ሐይቁን። ሲመጣ በጣም አለቀስኩ። እቲ ቃላይ መሊሱ እንትመልእ ብብኽያት እየ ተቐቢለዮ። ዘብከየኒ ድማ ጥቕሙ ስለ ዝተረዳእኒ እዩ። ኣቦይን ኣደይን ከም ብሓዱሽ ከም ዝረኸብክዎም እዩ ተሰሚዑኒ። እዚ ቃላይ ንሕብረተሰብና ዝለዓለ ጥቕሚ ስለ ዘለዎ እቲ ህዝቢ ሕዚ ብደንቢ ተረዲእዎ እዩ። ሕዚ እውን ከይደርቀና ብጥንቃቐ ኢና ንጥቀሞ ዘለና። ከም እኒ ቱፋ ኣለሙ ዝበሉ ሓረስቶት ድማ ሓምለዋይ ኣሰር መፍረያይነት ከም ዘዕብን ተጠቃምነት ዜጋታት ክብ ከም ዘብልን ዝበጽሕዎ ብርኪ ምስክር እዩ። ቅድሚ ሕዚ ኣቮካዶ ተኺልና ኮነ በሊዕና ኣይንፈልጥን ዝበሉ እቶም ሓረስታይ ሎሚ ግና ኣፍርዮም ናብ ወጻኢ ሃገራት ዝልእኹ ኮይኖም ኣለዉ። ጥቕሚ ሓምለዋይ ኣሰር ከይተረድኡ ዘሕለፍዎም ዓመታት ከም ዘናስሖም እውን ይገልጹ። አምስት ጊዜ ልከን ወደ ውጭ፣ ሶስት ጊዜ ወደ አውሮፓ ስፔን ነው የላክነው። ሓሙሽተ ግዘ ናብ ወጻኢ ልኢኽና ኢና። ሰለስተ ግዘ ናብ ኣውሮፓዊት ሃገር ስፔን፣ እቲ ክልተ ግዘ ድማ ናብ ስዊድን ኢና ልኢኽና። እዚ ካበይ መጺኡ ሕዚ እንተኢልና ካብ ሓምለዋይ ኣሰር እዩ። ቅድሚ ሓምለዋይ ኣሰር እኮ ንሕና ነይርና ኢና፣ ግን እዚ ነገር ኣይንፈልጥን ነይርና። ንኸምዚ ዓይነታት ንቕሓት የድሊ እዩ። ሓምለዋይ ኣሰር ንቕሓት እዩ ሂቡና። ብምዃኑ እቲ ቅድሚ ሕዚ ዘፋልጥናዮ ግዘ ብጣዕሚ እዩ ዘናስሕ። ውሑዳት ተጠቀምቲ እቲ ሓምለዋይ ኣሰር ከም ዝምስክርዎም፣ መርሃ ግብሪ ሓምለዋይ ኣሰር ንሃገር ዘለዎ ቁጠባውን ማሕበራውን ጥቕሚ ብግልጺ ዘርኢ እዩ። ኣብቲ ወፍሪ ዝተጎድኡ ከባብታት ሓውዮም እዮም። ሽፋን ደኒ ወሲኹሎም። ንልዕሊ 2.5 ሚልዮን ዝኾኑ ዜጋታት እውን ዕድል ስራሕ ፈጢሩ እዩ። ኢትዮጵያውያን ኣብቲ መርሃ ግብሪ ሓምለዋይ ኣሰር ዘርኣይዎ ሓድነት ኩለንተናዊ ብልጽግና ንምርግጋጽ ኣብ ትኽክለኛ መስመር ከም ዝርከቡ ዘርኢ እዩ። እዚ ሕብረት ኣጠናኺርካ ምቕጻል ድማ ንኢትዮጵያ ንቕድሚት ዘሳግር ስለ ምዃኑ ኣየጠራጥርን። በአረንጓዴ አሻራ ያሳየነውን ህብረት፣ አንድነት፣ ትብብር፣ ትጋት። ኣብ ሓምለዋይ ኣሰር ዘርኣናዮ ሕብረት፣ ሓድነት፣ ምትሕብባርን ትግሃትን ኣብ ልምዓት ስርናይ፣ ሩዝ፣ መሸላ ባሕሪ፣ ጣፍን ፓፓየን ብሓፈሻ ኣብ ኩሉ ዘፈርተን ደግሞ ንብዙሓት ንተርፍ ሃፋትም ምኾንና። መርሃ ግብሪ ሓምለዋይ ኣሰር ካብ ሓለዋ ከባቢ ሓሊፉ ህይወት ዜጋታት ዝለወጠ፣ ዕድል ስራሕ ዝፈጠረን ሃገርና ካብ ተሓጋዛይነት ብምንጋፍ ውሕስነት ምግቢ ንምርግጋጽ መንገዲ ዝኸፈተን ዓብዪ ፕሮጀክት እዩ። ዜና ወጻኢ። ኣሜሪካን ኢራንን ቅድም ኢሉ ተበጺሑ ዝነበረ ናይ 60 መዓልታት ተኹሲ ናይ ምግታእ ስምምዕነት ንምንዋሕ ከም ዝተስማዕምዓ ፓኪስታን ኣፍሊጣ። እቲ ስምምዕነት ዝተናውሐ ከም ኣቆጻጽራ ኣውሮፓውያን 17 ነሓሰ የብቅዕ ዝነበረ ገደብ እዋን መሰረት ብምግባር እዩ ተባሂሉ። እተን ክልተ ሃገራት ተኹሲ ናይ ምግታእ ስምምዕነት ንምንዋሕ ዝተስማዕምዓ ቅልውላው እቲ ዞባ ንምህዳእ ብዝብል እዩ። እቲ ስምምዕነት ንቐጻሊ ንዝግበሩ ዲፕሎማስያዊ ዘረባታት ብተወሳኺ ዕድል ከም ዝህብ እውን ጸብጻባት ኣመላኺቶም እዮም። ዝርዝር ኩነታት እቲ ዘተን ጻንሒት እቲ ስምምዕነትን ብዝምልከት ክልቲኦም ወገናት ሙሉእ መግለጺ ክህቡ እዮም ተባሂሉ ትጽቢት ከም ዝግበር ኣናዶሉ ጸብጺቡ። ማዕድ ዜና ቅድሚ ምዝዛሙ ቀንዲ ቀንዲ ነጥብታት ዜና። መንእሰይ ኢትዮጵያ ቀንዲ ሞተር ለውጥን ጽኑዕ ሓደራ ሉዓላውነትናን እዩ ክብሉ ቀዳማይ ሚኒስትር ዶክተር ኣብይ ኣሕመድ ገሊጾም። ዓውዲ ቱሪዝም ኢትዮጵያ ክብሪ ሃገርን ሉዓላውነትን ንዓለም ዘንፀባርቕ ቀንዲ መሳርሒ ዲፕሎማሲ ኮይኑ እናገልገለ ከም ዝርከብ ተገሊጹ። ካብ ወጻኢ ኣሜሪካን ኢራንን ቅድም ኢሉ ተበጺሑ ዝነበረ ናይ 60 መዓልታት ተኹሲ ደው ናይ ምባል ስምምዕነት ንምንዋሕ ከም ዝተስማዕምዓ ፓኪስታን ኣፍሊጣ። ዕለታዊ ማዕዲ ዜና ዝተኸታተልኩሞ ነይሩ። ስለምክትታልኩም የመስግን። ማዕዲ ዜና እናመራሕኩ ናዝሬት በሪሁ ሓቢረኩም ጸኒሐ። ሰናይ ምሸት።